ሓደ ለባም ሰብኣይ ሓደ ግዜ ከምዚ ዝስዕብ ኢሉ ነይሩ ማለት እዩ። እሱ እንታይ ኢሉ? ኩሉ ናይዚ ዓለም ገንዘብ ኣኪብካ ብማዕረ ንኹሉ ሰብ እንተትመቕሎ፣ ኣብ ዝሓፀረ ግዜ ኩሉ እቲ ገንዘብ ወይ ድማ 90 ሚእታዊት ናይቲ ገንዘብ ናብቲአን ዝነበረን ቦታ ወይ ድማ ናብቲኦም ዝነበረ ዋናታት ምተመልሳ ነይረን ኢሉ ማለት እዩ። ናይ ብሓቂ ገሪምኒ፣ ከመይ ኢሉ እዚ ይኸውን? ሕሰብዎ እሞ፣ ኩሉ ገንዘብ ናይዚ ዓለም ኣኪቦም ብማዕረ ንኹላትና ተትመቕሉናስ ኣብ ዝሓፀረ ግዜ ገሊአን ናብ ኢሎን ማስክ፣ ገሊአን ናብ ጀፍ ቤሶስ፣ ገሊአን ድማ ናብ ዋረን ባፈት፣ ናብቲአን ዝነበረን ቦታ ሲ ምተመልሳ ይብሉና ኣለዉ። ዳሕራይ ሓሲበ፣ ምስ ሓሰብኩ ግን ሓደ ነገር ተረዲአ ማለት እዩ። የስ፣ ሓቆም እዮም ኢለ ማለት እዩ። ምክንያቱ ዝበዝሐ ሰብ ከመይ ጌርካ ገንዘብ ተምፅእ፣ ከመይ ጌርካ ንገንዘብ ትሰርሕ እምበር፣ ንገንዘብ ከመይ ጌርካ ተመሓድሮ፣ ገንዘብ ከመይ ጌርካ ተማእዝኖ፣ ገንዘብ ከመይ ጌርካ ናብ ረብሓኻ ተውዕሎ ኣይተምሃረን ኣይፈልጥን እዩ ማለት እዩ። እምበኣር ኣብዛ ቪድዮ እዚኣ ድማ ከመይ ጌርና ሸውዓተ ነጥብታት ንገንዘብና ከነመሓድሮ ክሕግዛና ዝኽእላ ሸውዓተ ነጥብታት ሒዘ መፅእ ኣለኹ። ክሳብ መወዳእታ ምሳይ ክትፀንሑ ብኽብሪ ይዕድመኩም። ቅድሚ ናብተን ሸውዓተ ነጥብታት ናይ ምሕደራ ገንዘብ ክሕግዛና ይኽእላ ዝበልኮን ምሕላፈይ፣ ትምህርቲ ብዛዕባ ናይ ስቶክ ማርኬት፣ ኣብ ስቶክ ማርኬት ገንዘብኩም ከተዋፍሩ ትደልዩ ሰባት ትምህርቲ፣ ሙሉእ ትምህርቲ ኣሎ። ሊንክ ኣብ ዲስክሪፕሽን ኣሎ። ኣብ ኤሪ ኢንቨስት ኣቲኹም ከመይ ጌርኩም ተዋፍርዎ፣ እንታይ ስቶክ ማርኬት ከመይ ይሰርሕ፣ ገንዘብካ ከመይ ጌርካ ንነብስኻ ክትሰርሓሉ ትኽእል ዝብል ትምህርቲ ሊንክ ኣብ ዲስክሪፕሽን ኣሎ፣ ወይ ድማ www.eriinvesting ኢልኩም ኣቲኹም ክትረኽብዎ ትኽእሉ ኢኹም ማለት እዩ። እምበኣር ቁፅሪ ሓደ ሰሪዐያ ዘለኹ ትሕቲ ኣታዊኻ ምንባር ማለት እዩ። ትሕቲ ኣታዊኻ ምንባር ክብል ከለኹ ኣዚኻ ተጨማሊቕካ ምንባር ወይ ድማ ሕሱም ናብራ ምንባር ንምባል ኢለ ኣይኮንኩን። እንታይ ደኣ፣ ንኣብነት ሓደ ሰብ እንድሕር 1000 ዶላር ዘምፅእ ኮይኑ ትሕቲ 1000 ዶላር ክነብር ክኽእል ኣለዎ ኣነባብርኡ። 1000 ዶላር የምፅእ፣ ብ2000 ናብራ ወይ ድማ ናይ 2000 ወፃኢታት ዘውፅእ እንድሕር ኮይኑ፣ እዚ ኣዝዩ ኣሰካፍን ኣዝዩን ሕማቕን እዩ ማለት እዩ። ምናልባት ካበይ ከምፅኦ 1000 ዶላር ኤክስትራ፣ 1000 ዶላር ክትብሉ ትኽእሉ ኢኹም። ዕድመን ጥዕናን ንክሬዲት ካርድ ወይ ድማ ንዘለቅሑ ካምፓኒታት ማለት እዩ። ኣብ ኣፍሪቃ ናይ ብሓቂ ጥዑም እዩ በቲ ሓደ ወገን፣ ምክንያቱ እተን ዘምፅኻ እንተለዋኻ ገንዘብ ትበልዕ፣ የብልካን ከዓ ፀሚምካ ትሓድር ማለት እዩ። ኣብ ምዕራባውያን ሃገራት ግን ቁሩብ ፍልይ ዝበለ እዩ ማለት እዩ። እንታይ እሱ፣ ሰብ 1000 ዶላር እንድሕር ኣምፂኡ 500 ወይ ድማ 1000 ክልቃሕ ይኽእል እዩ ማለት እዩ። ኤክስትራ ተለቂሑ ክጥቀም ይኽእል እዩ ማለት እዩ። እዚ ከዓ ነቲ ሰብ ካብ ኣታዊኡ ንላዕሊ ንክነብር የተባብዖ ወይ ድማ ይሕግዞ ማለት እዩ። ስለዚ ኩሉ ግዜ ማዕረ ኣታዊኻ ዘይኮንካ ክትነብር ዘለካ፣ ትሕቲ ኣታዊኻ ክትነብር ክትክእል ኣለካ ማለት እዩ። ነዚ ክትነብር እንድሕር ክኢልካ ገለ ገንዘብ ብጎኒ ሴፍ ክትገብር ትኽእል። ድሕሪኡ ድሕሪ ግዜ ብዙሕ ፅቡቕ ናብራ ክትነብር ከዓ ኣይክትፅገምን ኢኻ ማለት እዩ። እንተዘይኮይኑ ግን ኩሉ ግዜ ልዕሊ ኣታዊኻ ትነብር እንድሕር ኮንካ ወይ ድማ ኩሉ ግዜ ማዕረ ኣታዊኻ ትነብር እንድሕር ኮንካ ሴፍ ክትገብር ገንዘብ ስለ ዘይትኽእል ወላ ሓንቲ ኣይክትዓብን ኢኻ ማለት እዩ። ስለዚ ብዝተኻእለካ ትሕቲ ኣታዊኻ ክትነብር ክትጅምር ኣለካ ማለት እዩ። ናይ ገዛ ክራይ ክጎድል እንድሕር ኣለዎ፣ ናይ ገዛ ክራይ ክጎድል ኣለዎ፣ ወይ ናይ ኣስቤዛ ድዩ ወይ ናይ ዝኾነ ነገር ክእለ ዘለዎ ወይ ድማ ክጎድል ዘለዎ ነገር ክጎድል ክኽእል ኣለዎ ማለት እዩ። ኦኬ፣ ኣብ ቁፅሪ ክልተ ሰሪዐያ ዘለኹ ባጀቲን ምግባር ማለት እዩ። ባጀቲን ምግባር ወይ ድማ ኩሉ ወፃኢታትካ ካብታ ዝደቐቐት ናይ ኮፊ ክሳብቲ ዝዓበየ ናይ ገዛ ክራይ ኣብ ወረቐት ፅሒፍካ ሓደ ብሓደ ክትሪኦ ፅቡቕን ግድነትን እዩ ማለት እዩ። ምክንያቱ ንምንታይ፣ ዘይትፈልጦ ፀላኢ ክትቋፀሮ ኣይትኽእልን ኢኻ። ባጀቲን ክትገብር ከለኻ ክንደይ ትእቱ ኣለኻ፣ ክንደይ ተውፅእ ኣለኻ፣ ኣበየናይ ዘየድልየካ ነገር ተጥፍእ ኣለኻ፣ ኣበየናይ ዘየገድሰካ ተጥፍእ ኣለኻን፣ ከምኡ እውን እቶም ዘድልዩኻ ነገራት ሚስ ከይትገብሮም ምእንቲ እቶም ዘየድልዩኻ ነገራት ከይትዕድግ። ገለገለ ሰባት ንደቂ ኣንስትዮ እንድሕር መፂና ዘየድሊ ጨናታት ወይ ዘየድሊ ሜክኣባት ወይ ዘየድሊ ነገራት ክዳውንትን ካልእን ይግዛእ ማለት እዩ። ስለዚ ባጀቲን ምግባር ድማ እቲ ዘድልየካ ነገራት ንክትፈልጥን ገንዘብካ ድማ ልክዕ ኣብቲ ዘድልየካ ነገራት ጥራይ ንክተጥፍኦም ክሕግዘካ እዩ ማለት እዩ። ስለዚ ናምበር 2 ባጀቲን ምግባር ክጅምር ኣለካ ማለት እዩ። ቁፅሪ ሰለስተ ሰሪዐያ ዘለኹ ድማ ስቶፕ ዩዚንግ ክሬዲት ካርድ። ክሬዲት ካርድ ከመይ ከም ዝሰርሕ እንድሕር ዘይትፈልጥ ኮንካ ምጥቃሙ ኣቋርፅ። ክሬዲት ካርድ ናይ ብሓቂ ኣዝዩ ፅቡቕ መሳርሒ እዩ ማለት እዩ። እንድሕር ብግቡእ ዘይትጥቀመሉ ወይ ድማ ብግቡእ ርድኢት ናቱ እንድሕር ዘይብልካ ኮይኑ ግን ኣዝዩ ይሃስየካ እዩ ማለት እዩ። እቲ ክሬዲት ስኮር ናትካ ይኹን ኢንተረስት ሬት ወይ ድማ ወለድን ብዙሕ ኢኻ ትኸፍል ማለት እዩ። ስለዚ እንድሕር ክሬዲት ካርድ ከመይ ይጥቀም ብግቡእ ዘይትፈልጦ ኮይንካ ካብ 10 ክሬዲት ካርድ ኣብ ጅባኻ ሒዝካ ምጉዓዝ ኩሉ ኣቋሪፅካ ደው ኢልካ መጀመርታ እንታይ ክሬዲት ካርድ ክትመሃርን ክትፈልጥን ኣለካ ማለት እዩ። ምክንያቱ እቲ ዝዓበየ ሓደጋ ወይ እቲ ዝዓበየ ዕዳ ብክሬዲት ካርድ ዝጅምር ማለት እዩ። ቅድሚ ሕጂ ኣብ ዝሓለፈ ቪድዮ ሰሪሐ ነይረ፣ ክሬዲት ካርድ ከመይ እዩ ዝብል፣ ተመሊስኩም እንድሕር ክትሪእዋ ከልኩም ፅቡቕ፣ ወይ ድማ ሊንክ ኣብ ዲስክሪፕሽን ገድፈልኩም እየ። ልክዕ ነዚኣ ስእሊ ብዚ ላዕሊ ዘላ ነዚኣ ትመስል፣ ኣቲኹም ቸክ ግበሩዋ፣ ተምሃሩ፣ ፍለጥዋ። እንታይ ክሬዲት ካርድ ወይ ድማ ከመይ ይሰርሕ ክሬዲት ካርድ ዝብል ቪድዮ እያ ነይራ። ኣቲኹም ቸክ ክትገብሩዋ ድማ ይላበወኩም ማለት እዩ። ቁፅሪ ኣርባዕተ ድማ ክንገብሮ ዝግብኣና ሴቭ ፎር ቢግ ፐርቸስ ማለት እዩ። እዚ ከዓ እንታይ እዩ? ዓበይቲ ነገራት ናይ 300፣ ናይ 400፣ ናይ 500፣ ናይ 1000፣ ናይ 2000 ነገራት ክንገዝኣሉ ወይ ክንዕድገሉ ኣብ ንሓስብ ኣቐዲምና ቅድሚ ኣርባዕተ፣ ሓሙሽተ፣ ሽዱሽተ ወርሒ፣ ዓመት ድዩ ፕላን ክንገብር ወይ ድማ ውጥን ከነውፅእ ይግባእ ማለት እዩ። እንተዘይኮይኑ ግን 1000 እንድሕር ኮይና ደሞዝካ ኣምፃእ ኣቢልካ ናይ 600 700 ብሃንደበት እንድሕር ከተውፅእ ክኢልካ ብዙሕ ገንዘብ ከተውፅእ ስለ ዝኾንካ ናብ ዕዳ ክትምለስ ኢኻ ማለት እዩ። ስለዚ ዓቢ ነገር ክትገዝእ ኣብ ትሓስበሉ ግዜ ልዕሊ 200 ድዩ ልዕሊ 300 ብኣጋ ተዳሊኻ ብወርሓዊ ቁሩብ ቁሩብ ገንዘብ ክትዕቅብ ትጸንሕ እሞ ድሕሪኡ ብሓንሳብ ከተውፅኦ ኣይክትሽገርን ኢኻ ማለት እዩ። እንተዘይኮይኑ ግን ሃንደበት ኣምፃእ ኣቢልካ 800፣ ሃንደበት ኣምፃእ ኣቢልካ 1000 ዶላር እንድሕር ተውፅእ ኮይንካ ክትህሰ ኢኻ ማለት እዩ። ወይ ድማ ካብቲ ዝነበረካ ፕላን ፎል ክትገብር ወይ ድማ ክትወድቕ ኢኻ ማለት እዩ። ስለዚ ኣብቲ ናትካ ፕላን ምእንቲ ክትጸንዕ ኣቐዲምካ ንዓበይቲ ነገራት ዕድጊ ኣብ ትፍጽመሉ ኣቐዲምካ ክትዳለወሉ ይግባእ ማለት እዩ። ቁጽሪ 5 very interesting እያ ማለት እዩ። ንሱ ኸኣ እንታይ? Pay your debt። ዕዳ ዘለካ እንድሕር ኮይኑ፣ ዕዳ እንድሕር ኣለካ ኮይኑ ዕዳኻ ክፈሎ ማለት እዩ። ብዙሕ ሰብ ይርኢ እየ ዕዳ ናይ ክሬዲት ካርድ 10,000 20,000 ከለዎም ኣብ ኢንቨስትመንት ወይ ድማ ኣብ ስቶክ ማርኬት ዘዋፍሩ ሰባት ይፈልጥ እየ ማለት እዩ። እዚ ግን ጌጋ ኣካይዳ እያ ማለት እዩ። ቀዳማይ ዘለና ዕዳ ኣብ ፋይናንስ ቀዳመይቲ ክንገብራ ዝግባኣና ኩሉ ዘለና ዕዳታት ብፍላይ ሃይ ኢንተረስት ዝኾነ ዕዳ ከም ናይ ክሬዲት ካርድ ወይ ናይ ላይን ኦፍ ክሬዲት ዝበሃሉ 10 20% ኢንተረስት ሬት ወይ ድማ ወለድ ቻርጅ ዝገብሩና እንድሕር ኮይኖም ኣቐዲምና ንዕኦም ዕዳና ክንዓጹ ይግባእ ማለት እዩ። ዕዳና ድሕሪ ምዕጻውና ድማ እንታይ ክንገብር ንግባእ? ድሕሪኡ ናብ ኢንቨስትመንትን ናብ ካልእን ክንከይድ ንኽእል ማለት እዩ። እንተዘይኮይኑ ግን በዚ ዕዳ ከለካ እንድሕር በዚ ገንዘብ ኢንቨስት ትገብር ጀሚርካ ከምዚ ልቓሕ በሰሮ ድዩ ዝበሃል? ልቓሕ በሰሮ ክኸውን ማለት እዩ። ስለዚ ነዚ ከይከውን ኣቐዲምና ዕዳና ንኸፍል እሞ ድሕሪኡ ነቲ ዘለና ገንዘብ ዝተረፈና ገንዘብ ክነዋፍሮ ተመራጺ እዩ ማለት እዩ። ቁጽሪ 6 ድማ start investing። This is my favorite one። እዚኣ እታ ዝበለጸት ነገር እያ ማለት እዩ። ዕዳና እንድሕር ከፊልና ኩሉ ዘለና ባጀት እንድሕር ክንገብር ክኢልና ገንዘብና ልዕሊ ካብቲ ንሕና ንሰርሖ ነገር ክሰርሕ ይኽእል እዩ ማለት እዩ። ምኽንያቱ ሓደ ወዲ ሰብ 24 ሰዓት ክሰርሕ ኣይክእልን እዩ። ገንዘብካ ግን እንድሕር ኣዋፊርካዮ፣ እንድሕር ኢንቨስት ጌርካዮ በቲ ቅኑዕ መገዲ 24 ሰዓት 7 መዓልቲ ብሰሙን ክሰርሕ ይኽእል እዩ ማለት እዩ። ደኺመ ኢሉ ከዕርፍ ኣይደሊ፣ ኣውደ ዓመት ከይኑ ኢሉ ከዕርፍ ኣይደሊ፣ ሓሚመ ኢሉ ከዕርፍ ኣይክእልን እዩ ማለት እዩ። ስለዚ ገንዘብካ ኢንቨስት ክትገብሮ ድማ እቲ ዝበለጸ ነገር እዩ ማለት እዩ። ምኽንያቱ ንኣብነት ኣብ ዝሓለፈ ዓመት 8% ነይሩ ኢንፍሌሽን ማለት እዩ። ለንዘበን እውን ከምኡ 7 ነጥቢ ገለ መለ ፐርሰንት ኣሎ። ሕሰብዎ፣ ቅድሚ 3 ዓመት ኣብ ባንኪ እንድሕር 100,000 ዶላር ነይርካ፣ ሎማዓንቲ ከባቢ 84,000 ዶላር ከይና እያ ተገልግለካ። ንምንታይ እዚ እንድሕር ኢልና፣ ገንዘብ እንድሕር ዘይሰሪሑ እቲ ናቱ ዓቕሚ ዝገዝኣሉ ዓቕሚ እንዳጎደለ እንዳጎደለ እዩ ዝኸይድ ማለት እዩ። ምኽንያቱ ኢንፍሌሽን ወይ ድማ ዝቕባበ ዝበሃል ነገር ኣሎ። ዝቕባበ ኩሉ ግዜ ሃለኽቲ ነገራት ኩሎም በቃ ኣስፔዛ ድዮም፣ ገዛ ክራይ ድዮም፣ ማኪና ድዩ፣ ኩሉ ዋግኡ እንዳኸበረ ስለ ዝኸይድ ገንዘብካ ከዓ እንዳዓበየ እንድሕር ዘይከይዱ እንዳጎደለ ይኸይድ ማለት እዩ። ምኽንያቱ ክልተ ተወዳዲሮም ቀዳማይ ክልተ ወፂኦም ዝበሃል ነገር ስለ ዘየሎ ማለት እዩ። ወይ ገንዘብካ ክዓቢ እዩ ወይ ድማ ኢንፍሌሽን ክቐድሞ እዩ፣ ገንዘብካ ክወርድ እዩ ማለት እዩ። ስለዚ ገንዘብና ካብ ሎማዓንቲ ከነዋፍሮ ይግባእ ማለት እዩ። እቶም ብዛዕባ ወፍሪ ክትመሃሩ ትደልዩ ገንዘብና ከመይ ጌርና ነዋፍሮ ብዙሓት ሰባት ጽሑፉለይ ኢኹም። ከመይ ጌርና ከነዋፍሮ? ኣቐዲምካ እንታይ ወፍሪ ክትፈልጥ ክትክእል ኣለካ። ቅድሚ ኣበይ ዝበለጸ ምባልካ ወፍሪ እንታይ እዩ፣ ከመይ ይሰርሕ፣ ስቶክ ማርኬት እንታይ እዩ ዝብል ዕሙቕ ዝበለ ፍልጠት ክህልወካ ክኽእል ኣለዎ ማለት እዩ። ነዚ ክሕግዘኩም ዝኽእል ከኣ ምሉእ ትምህርቲ ከምቲ ዓንተወይ ዝገለጽክዎ ኣብ ኤሪ ኢንቨስቲንግ ወይ ድማ ቀዳመይቲ ሊንክ ኣብ ዲስክሪፕሽን ኣቲኹም ክትመሃሩ ትኽእሉ ኢኹም። ገንዘብኩም ብቕኑዕ ኣገባብ ከተዋፍርዎ ምስ ትደልዩ ሊንክ ኣብ ዲስክሪፕሽን ኣላ፣ ኣቲኹም ቸክ ግበርዎ። ቅድሚ ናብ ናይ ቁጽሪ 7 ምስጋረይ ንመዘኻኸሪ እተን ነጥብታት ክገልጸን ክፍትን እየ ማለት እዩ። ቀዳማይ እንታይ ኢልና? ትሕቲ ኣታዊኻ ምንባር። ካልኣይ እንታይ ኢልና? ኩሉ ወጻኢታትካ ሓደ ብሓደ ክትጽሕፎ ወይ ድማ ባጀት ምጅማር ማለት እዩ። ቁጽሪ 3 stop using credit card። እንድሕር ኣገባብ ኣጠቓቕማ ናይ ክሬዲት ካርድ ዘይትፈልጦ እንድሕር ኬንካ ከተቋርጾ ወይ ድማ ቀዲምካ ክትመሃር ኣለካ ኢልና ነርና። ቁጽሪ 4 ንዓበይቲ ዕድጊ ቅድሚ ምፍጻምካ ብኣጋ ክትዳሎ ወይ ድማ ግዜ ክትህቦ ኣለካ ኢልና ነርና። ድሕሪኡ ቁጽሪ 5 ድማ ዕዳ ዘሎካ ዕዳኻ ክትከፍል፣ ብፍላይ ሃይ ኢንተረስት ዘለዎ ኢልና ነርና። ቁጽሪ 6 ድማ start investing ኢልና ነርና፣ ወይ ድማ ወፍሪ ጀምር፣ ገንዘብካ ከምቲ ንስኻ ትሰርሖ ክሰርሕ ምእንቲ ኢልና ነርና። ቁጽሪ 7 ድማ start reading books፣ መጽሓፍቲ ናይ ፋይናንስ ዝምህሩ ወይ ድማ ናይ ቁጠባ ገንዘብ ዝምህሩ፣ ናይ ገንዘብ ዝምህሩ መጽሓፍቲ ክንመሃር ክንክእል ኣለና ማለት እዩ። ሕሰብዎ፣ ዝበዝሐ ግዜና ኣበይ ኢና ነጥፍኦ? ኣብ ስራሕ። ንምንታይ ኢና ንሰርሕ? ንገንዘብ ከነምጽእ። ሓንቲ ሰዓት ወሲድና ግን ብዛዕባ ፋይናንስ ገንዘብ ከነንብብ፣ መጽሓፍቲ ከነንብብ ግዜ እንድሕር ዘይብልና ኮይኑ ንምንታይ ንሰርሕ? ዘይምስራሕ ይሕሸና ማለት እዩ። ስለዚ ካብ ሎማዓንቲ ገንዘብን ብዛዕባ ፋይናንስን ዝምህሩ መጽሓፍቲ ከነንብብ ይግባእ ማለት እዩ። ምኽንያቱ ፋይናንስ ሓደ ካብቲ ዝዓበየ ዓውዲ ናይ ህይወትና ስለ ዝኾነ ማለት እዩ። ንዕኡ ክንርድኦ you don't need to be financial advisor ወይ ድማ ሓደ ኤክስፐርት ምዃን ኣየድልየካን። እንታይ ደኣ እንተወሓደ እቲ ቤዚክ ኮንሰፕት ናይ ፋይናንስ ግን ክህልወካ ይግባእ ማለት እዩ። ኣተሓሳስባናን ርድኢትናን ኣብ ፋይናንስ ከዕብዩልና ዝኽእሉ ገለ መጽሓፍቲ ከካፍለኩም እየ። ነዚኦም ከተንብብዎምን ከተጽንዕዎም እንድሕር ክኢልኩም ናይ ብሓቂ ንዓይ ብገዛእ ርእሰይ ኣብ ፋይናንስ ዝነበረኒ ኣረዳድኣ ዓቢ ንክኸውን ዝሓገዙኒ ስለ ዝኾኑ ማለት እዩ። ቀዳማይ Rich Dad Poor Dad ዝብል ናይ ሮበርቶ ኪዮሳኪ፣ ድሕሪኡ ናይ The Richest Man in Babylon ዝብል መጽሓፍ እውን ኣላ። ከምኡ እውን I Will Teach You to Be Rich ትብል ናይ ራሚት፣ ከምኡ እውን ናይ Money Master the Game ናይ ቶኒ ሮቢንስ። ነዚአን ኣርባዕተ መጽሓፍቲ ብውሕዱ እንድሕር ከነንብብ ክኢልና ኣብ ፋይናንስ ዘሎና ርድኢት ኣዝዩ ዝተፈለየ ክኸውን እዩ ማለት እዩ። ምኽንያቱ ንሕና ዝተሃነጽናሉ ኣገባብ ኣብ ፋይናንሳዊ ኣዝዩ ኣዝዩ መዚ ዘሎ ነገራት ዘይሳነ እዩ ማለት እዩ። ገንዘብ ሓጢኣት እዩ፣ ገንዘብ ሓጎስ ኣይፈጥርን እዩ ዶ ላብ ላብ ዝብሉ ብዙሓት ኣዝዮም ንክትኣምኖም ዘሸግሩ ዘረባታት ኣለዉ ማለት እዩ። እሶም ከም ዘለዎም ሒዝካ ሓድሽ ነገር ክትመሃር እሞ ፈትን፣ ሓድሽ ነገር እሞ ረእዮ፣ ድሕሪኡ ኣወዳድሮ። ገንዘብ ሓጢኣት ድዩ፣ ገንዘብ ሓጢኣት ኣይኮነን ክትርእዮ ኢኻ ማለት እዩ። ምኽንያቱ ናይ ብሓቂ እቲ ገንዘብ ሓጢኣት እዩ ዝመሃረካ ሰብ መን እዩ እንድሕር ኢልኩምኒ፣ ኩሉ ግዜ እቲ ድኻ ሰብ እዩ ከምኡ ኢሉ ዝምህረካ እምበር እቲ ሃብታም ሰብ ገንዘብ ሓጢኣት እዩ ኢሉ ይምህረካን እዩ ማለት እዩ። ገንዘብ is just tools፣ ወረቐት እዩ። ንጽቡቕ እንድሕር ተጠቂምካሉ ጽቡቕ ትጥቀመሉ ኢኻ፣ ንሕማቕ እንድሕር ተጠቂምካሉ ከዓ ኣብ ሕማቕ ሓጢኣት ከውዕለካ እዩ ማለት እዩ። ስለዚ ገንዘብ ወረቐት እምበር ሓጢኣት ኣይኮነ፣ ጽድቂ ኣይኮነ ማለት እዩ። ጽድቅን ሓጢኣትን ግብርኻ ናትካ ጥራይ ማለት እዩ። ወይ ድማ እስኻ ትውስኖ ውሳነ በቲ ገንዘብ ጌርካ ንስኻ እትገብሮ ዲሲዥን ጥራይ እዩ ማለት እዩ። ስለዚ ናይ ሎማዓንቲ መደብ ነዚኣ ትመስል ነይራ። እንተፈቲኹማ ወይ ቁሩብ እንድሕር ሓጊዛትኩም ናብ ካልኦት ሰባት ምእንቲ ክመሃሩላ ሸር ግበርዎ። ኣብ ካሊእ መዓልቲ ብኻሊእ ቪድዮ የራኽበና። ሰላም መዓልቲ፣ ሰላም።